ቀዳሜቲ መልእኽቲ ጳውሎስ ናብ ጢሞቴዎስ 5 ምዕራፍ። ንኣረጊት ሰብኣይ ከም ነቦ መዓዶ እምበር ኣይትዝባሓዮ፣ ነቶም መንእሰይ ከም ኣሕዋት መዓዶም፣ ንኣረገውቲ ኣንስቲ ከም ነዴታት፣ ነተን ንኣሽቱ ኣንስቲ ከም ንኣሓት ጌርካ ብኹሉ ንጽህና መዓደን፣ ነተን መበለታት ብሓቂ መበለታት ዝኾና ኣኽብረን። ገለ መበለት ግና ደቂ ወይስ ደቂ እንታ ኣለውዋ እዚ ኣብ ቅድሚ ኣምላኽ ቅቡል እዩ እሞ ንሳቶም ቅድም ንስድራ ቤቶም ፍርሃት እግዚኣብሔር ከርእዩ ንወለዶም እውን ውሬታ ክመልሱ ይመሃሩ። እታ ንበይና እትነብር ተስፋ ኣብ እግዚኣብሔር እትገብር ብሓቂ መበለት ዝኾነት ግና ለይትን መዓልትን ብልማኖን ጸሎትን እያ እትጸንዕ። እታ ሕንቅቕቲ ግና ብሂወታ ኸላስ ምውቲ እያ። ብዘይ መንቅብ ምእንቲ ክኾኑስ እዚ ድማ ኣዝዝ። ሓደ እኳ ነቶም ናቱ ምናና ግና ንስድራ ቤቱ ዘይሓልእ እንተሎ እምነት ዝኸሓደ ካብቲ ዘይኣምን እውን ዝገደደ እዩ። ብሰናይ ግብሪ ተመስከረላ ውሉድ ዘዕበየት ጋሻ እትቐበለት እግሪ ቅዱሳን ዝሓጸበት ንዝጸበቦም ዘርሓወት ሰናይ ግብሪ ዘበለ ዝሰዓበት ካብ 60 ዓመት ዘይነኣሰት ሰበይቲ ሓደ ሰብኣይ ዝነበረት ከም መበለት ኮይና ትቈጸር። ሓያማት ግና ንክርስቶስ ተጻሪረን ፍትወት ሥጋ ምስ ተላዕለን ክምርዓዋ እየን ዝደልያ እሞ ንኣታተን ኣርሕቀን። ንሳተን ነታ ቀዳሜይቲ እምነተን ስለ ዝጠለማ ፍርዲ ኣለወን። ኣብ ልዕሊ እዚ እውን ቤተ ቤትና ዞራ ምኳር ዕዮ እየን ዝምህራ። ዘይግባእ እናተዛረባ እውን መብዛሕቲ ኣፍን ወልፋሳትን ይኾና እምበር ምብኳር ዕዮ ጥራይ ኣይኮነን። እምበኣርሲ እተን ሓያማት ክምርዓዋ ውሉድ ክወልዳ ቤተን ክሕዛ ጸላኢ ዝጸርፈሉ ሓደ ምኽንያት እኳ ኸይሂባ እደሊ ኣለኹ። ገሊአንሲ ድሮ እኳ ዘንቢለን ደድሕሪ ሰይጣን ሲዒበን ኣለዋ። መሓደ ኣማኒ ወይስ ኣማኒት መበለታት እንተ ኣለውኦም ባዕላቶም ይሕሎ ኢለን። ነተን ብሓቂ መበለታት ዝኾና ምእንቲ ክትሓሊ ነታ ማሕበር ኣየኽቡዱላ። እቲ ጽሑፍ ኣፍ እቲ ዘኸይድ ብዕራይ ኣይትእሰር ድማ ንዓያይ ውዕለቱ ይግብኦ እዩ ይብል እሞ ነቶም ጽቡቕ ዘገልግሉ ሽማግለታት ምናዳ ነቶም በቓልን ብምህሮን ዝጽዕሩ ዕጽፊ ኽብሪ ይግብኦም እዩ። ብናይ ሽማግለ ኸዓ ብምስክር 2 ወይ 3 እንተዘይኮይኑስ ክሲ ኣይትቀበል። ነቶም ሓጢኣት ዝገበሩውን እቶም ካልኦት ምእንቲ ክፈርሁስ ኣብ ቅድሚ ኩሉ ግንሓዮም። ተቐዳዲምካ ኸይፈረድካን ሓንቲ እኳ በድልዎ ኸይገበርካን እዚ ክትሕሉ ኣብ ቅድሚ ኣምላኽን ኣብ ቅድሚ ክርስቶስ የሱስን ኣብ ቅድሚ እቶም ሕርያት መላእኽትን ኣማሕጽነካ ኣለኹ። ብታህዋኽ ኣብ ሓደ እኳ ኢድካ ኣይተንብር፣ ኣብ ሓጢኣት ካልኦት እውን ኣይትጸንበር፣ ንርእስኻ ብንጽህና ሓሉ። ደጊም ስለ ኸብድኻን ስለቲ ዝመላለሰካ ዘሎ ሕማምንሲ ሒደት ወይኒ ደኣ እምበር ማይ ጥራይ ኣይትስተ። ሓጢኣት ገሊኦም ሰባት ግሁድ እዩ፣ ናብ ፍርድኻ ይቕድሞም፣ ናይ ገሊኦም ግና ይስዕቦም እዩ። ከምኡ ኸዓ እቲ ሰናይ ግብሪ ግሉጽ እዩ፣ እቲ ዘይግሉጽ እውን ክስወራ ይከኣሎን እዩ።